ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሎም ረቡዕ ስታድዩም ኣስመራ ኣዝዩ ዓቢ ጸወታ እዩ የንጊዶም። ንሱ ድማ ሃገራዊት ጋንታ ኤርትራ ናይ መጻረዪ ዋንጫ ዓለም 2022 ቀዳማይ እግሪ ምስ ናሚብያ ዘካየደቶ እዩ። ብሓፈሻ ክልቲአን ሃገራውያን ጋንታታት ድሕሪ ምስ ላዕለዎት ሓለፍቲ ናይ ውሽጢ ሃገር ሌላ ምግባረን ሃገራዊ መዝሙር ተዘሚሩ። ድሕሪ እዚ ፍጻሜ እምበኣር ማእከላይ ዳኛ ግጥም ክጅምር እተበስር ፊስካ ይነፊሑ። ኣብዚ ግጥም ብዓሊ ስሌማንን ሄኖክ ጎይትኦምን እትምራሕ ዝነበረት ሃገራዊት ጋንታ ኤርትራ ንሓላው ውልዳት ናሚብያ ካዙባ ሎይድ ዝፈተንኦ ኳዕሳሱ ልኢኻትሎም። ይኹን እምበር እቲ ድልዱል ተኽለ ሰብነት ዝውንን ሓላው ውልዳት ተንከስ ዘብል ኣይነበረን። ብወገን ናሚብያ ክረአ እንከሎ ቅድሚ ዕረፍቲ ፈተነ እኳ እንተካየዱ ሓላው ውልዳት ኤርትራ ክብሮም ሰሎሞን ግን ሰናፍ ከም ዘይኮነ ኣመስኪሩ እዩ። በዚ ድማ ንዕረፍቲ ክልቲአን ጋንታታት ባዶ ባዶ እየን ወፂአን። ድሕሪ ዕረፍቲ ናሚብያውያን ንልዳት ኤርትራ ክፍትሹ ድሕሪ ምውዓል ነቲ ነቓዕ ገዲፉ ዝነበረ መስመር ምክልኻል በሲዖም ብምሕላፍ ድማ ኣብ መበል 50 ደቂቕ ናሚብያውያን ኣብቲ ኣብ ዝግጥም ዝበለጸ ምንቅስቓስ ዘርኣየ ተጻዋታዮም ኣቢሎም ሻሉሉሊ ኣቢሎም ብዝረኸብዋ ሸቶ ድማ መሪሕነት ናይቲ ግጥም ሒዞም። ኣብ ትሕቲ ኣሰልጣኒ ኣለም ሰገድ ኤፍሬም ኮይኖም ንጸወትኦም ዘካየዱ ዝነበሩ ኤርትራ ንዝተመዝገበቶም ሸቶ ንምሕዋይ ብህድኣት እኳ እንተተበገሱ ኣብ ልዳት ዝበጽሕሉ ዝነበሩ ኳዕሳሱ ብተኸላኸልቲ ናሚብያ ይምንጠሉ እዮም ነይሮም። ብኣንጻሩ ኣብ መልሰ መጥቃዕቲ ሓያል ዓንዲ ሕቖ ዝሃነጹ ናሚብያውያን ድሕሪ 8 ደቂቕ ካልኣይቲ ብጌጋ እሰይ ተስፋይ ዝተመዝገበት ሸቶ ኣቢሎም ንዝነበረት ውጽኢት ናብ 2-0 ከዕርጉ ከኣሉ። ድሕሪ ዘን ሸቶታት ሃገራዊት ጋንታ ኤርትራ ኣብ ጸወታ ከለዉ ብዘርኣይዎ ናይ ምርድዳእ መንፈስ ንተጻወቲ ናሚብያ ሸበድበድ ከእትውሎም ከኣሉ። ከም መሰረት ጽቡቕ ጸወትኦም ድማ ኣብ መበል 65 ደቂቕ ብናይ ኩሎም ምትሕግጋዝን ዝመጸት ኩዕሶ ዓሊ ስሌማን ምስ ሰኪዐት ኣወሃሂድዋ። በዚ ድማ ዝነበረ ፍልልይ ናብ 2-1 ጸበበ። ድሕሪ እዛ ሸቶ ትንፋስ ዝዘርኡ ኣባላት ሃገራዊት ጋንታ ኤርትራ ነቲ ብዘይ ምቁራጽ ሞራሉ ዝህብ ዝነበረ ተዓዛቢ ኣፉ ማይ ዘማዕጓ ኳዕሳሱ ንፈተነ ኣብቂዖም እዮም። ይኹን እምበር ብድሕሪ እዚ ካልእ ተወሳኺ ዝተመዝገበ ሸቶ ብዘይምንባሩ እቲ ግጥም ብዓወት ሃገራዊት ጋንታ ናሚብያ 2-1 ተዛዚሙ። 10 መስከረም ሃገራዊት ጋንታ ኤርትራ ናይ ካልኣይ እግሪ ጸወታ ኣብ ናሚብያ ይጽበያ ኣሎ። ድሕሪ እቲ ግጥም ኣሰልጣኒ ሃገራዊት ጋንታ ኤርትራ ኣለም ሰገድ ኤፍሬም ንጸወታ ብኹሉ ሸነኻቱ ክንረብሓሉ ምኽኣልና ነይርና። ይኹን እምበር ብሰንኪ ዝነበረና ሕጽረት ናይ ምድላውን ኣተኩሮ ምጉዳልን ከምቲ ዝግባእ ኣይተጻወትናን ብምባል እዩ ዝነበሮም ሃጓፋት ኣዝዩ ብዙሕ ምንባሩ ከነጽር ፈቲኑ። ብተወሳኺ መዘኑ ሪቻርድ ሳማርያ እውን ኤርትራ ኣዝያ ቀላል ከም ዘይኮነት ርኢና ኣለና። እትረኸበን ዝነበረት ኳዕሳሱ እንተትጥቀመሉ ነይራ ድማ ጉድና መውፅእና ነይሮም። ይኹን እምበር ናይ መዓልቲ ጉዳይ ኮይኑ ተዓዊትና ኣለና። ኣብ ዝመጽእ ኣብ ውሽጢ ሃገርና ንዝካየድ ጸወታ ድማ ብሓደ ኮይና ንተዓዘቦ ኢሉ። እዚ ግጥም ዝኾነ ናይ መጠንቀቕታ ካርድ ዘይተራእየ ብምንባሩ በቲ ካልእ ወገን ክምስገን ይግብኦም። ሃገራዊት ጋንታ ኤርትራ 10 መስከረም ናብ ናሚብያ ዊንድሆክ ተጓዒዛ ኣብ ተካይዶ ጸወታ ድማ መደብ ዩቱብ ሲነማ ሰመረ ዓወት ይምነየሎም። ብዘይካዚ ኣብዚ ግጥም ዝበለጸ ምንቅስቓስ ዘርኣዩ ኤርትራውያን ተጻወትቲ ሮቤል ተኽለ ሚካኤል ኢዮብን ዝነኣድ ጸወታ ኣንጸባሪቖም ሓሊፎም እዮም። ቦልታ ስጳኛ ሎሚ ብናይ 11 መድረኽ ውድድሩ ቀጺሉ ውዒሉ። ተቐዳደምቲ ድማ ካብ ሴንት ፓላስ ክሳብ ኡርዳክስ ዳክሴንትሪንያ 180 ኪሎ ሜትር ዝርሕቀቱ ውድድር እዩ ተሰሪዑሎም። ካብ ፈለማ ኣትሒዞም ኣብ ተፋጠጥ ተጸሚዶም ድሕሪ ምውዓል ድማ ነታ ኣዝያ ንኣሽቱን ፈተንትን ዓቐበትን ቁልቁለትን ዝሓዘት መድረኽ ስጳኛዊ ሚኬል ኢቱርያ ብ4 ሰዓትን 36 ደቂቕን 44 ካልኢታትን ግዜ ቀዳማይ ኮይኑ ናይ መዛዘሚ ሕንጻጽ ክረግጽ እንከሎ፣ ኤርትራዊ ኣማኑኤል ገብረ እግዚኣብሔር ድማ ምስ ርእሱ ሽዱሽተ ተቐዳደምቲ ዝሓዘት ጉጅለ ብምዃን እዩ ሻድሻይ ደረጃ ብምሓዝ ኣንጸባሪቑ። ብሓፈሻ ኣብዚ ክሳብ ሕጂ ተኻይዱ ዘሎ 11 ዙራት ዝተኣከበ ድማ ንብጫ ማልያ ስሎሜናዊ ፕሪሞዝ ሮግሊች ናይ ክለብ ዩምቦ ቪስማ ጌና ካብ ዝባኑ ኣይለቐቐን ዘሎ። ኣብዛ ማልያ ድማ ኤርትራዊ ኣማኑኤል ገብረ እግዚኣብሔር ካብ መበል 39 ናብ መበል 26 ደይቡ ይርከብ። ንቐጠልያ ማልያ ስሎቬናዊ ፕሪሞዝ ሮግሊች እዩ ብ89 ነጥቢ ዝቕልሳ ዘሎ። ኤርትራዊ ኣማኑኤል ገብረ እግዚኣብሔር ድማ መበል 49 ተርታ ቦታ ሒዙላ ኣሎ። ንመንእሰያት እትወሃብ ጻዕዳ ማልያ ኮሎምቢያዊ ተቐዳዳማይ ክለብ ኣስታና ሚኬል ኣንገል ሎፐዝ ብ41 ሰዓታትን 2 ደቂቕን 59 ካልኢታትን ግዜ መራሒ ዘሎ ተቐዳዳማይ እዩ። ኣማኑኤል ገብረ እግዚኣብሔር ድማ ካብ መበል 14 ናብ መበል ታሽዓይ ሓኺሩ ኣሎ። ንብሉጽ ኣንበሳ ዓቐብ ተቐዳዳማይ እትወሃብ ማልያ ስጳኛዊ ሚኬል ኣንገዝ ማድራዞ ተኸዲኑ ኣሎ። ብጋንታ ደረጃ ድማ እስጳኛዊት ክለብ ሞቪስታር ብ122 ሰዓታትን 11 ደቂቕን 23 ካሊታትን ግዜ ቀዳመይቲ ብምዃን ንውድድር ትመርሖ ኣላ። ደቡብ ኣፍሪቃዊት ክለብ ዳይሜንሽን ዳታ ድማ ኤርትራዊ ኣባላ ኣማኑኤል ገብረ እግዚኣብሔር ሎሚ ብዘመዝገበ ውፅኢት ተሓጊዛ ካብ መበል 11 ናብ መበል ሻብዓይ መሳልል ክብ ኢላ ኣላ። ንመበል 74 ግዜኡ ዝካየድ ዘሎ ቮልታ እስጳኛ ጽባሕ ሓሙስ ብዝካየድ መበል 12 መድረኽ ውድድር ክቕጽል እዩ። ቮልታ እስጳኛ ንቱር ዲ ፍራንስ ስዒቡ ዝዓበየ ውድድራት ቅድድም ብሽክሌታ ክኸውን እንከሎ፣ ንጂሮ ዲ ኢጣልያ ድማ ኣኸቲሉ ካልኣይ ዝዓበየ ውድድር ምዃኑ ክኢላታት ናይዚ ዓውዲ ስፖርት የረድኡ። ኣብ ዝርዝር ንሻምፒዮንስ ሊግ ክጻወቱ ዝተመርጹ ተጻወትቲ ጁቬንቱስ ዘይኣተወ ጀርመናዊ ኤምሬ ሻን ሓሪቑን ተቖጢዑን ምህላው ገሊጹ። ምስ ኣሰልጣኒ ማውሪዚዮ ሳሪ ካብ ደቂቕ ዝሓልፍ ዝርርብ ከም ዘየካየዱ ዝገለጸ ቻን፣ እታ ክለብ ቅድሚ ሳምንታት ብዝኣተወትሉ መብጽዓ ካብ ፒኤስጂ ዝመጾ ጠለብ ከም ዝነጸገ ተዛሪቡ። ኣብ ቻምፒዮንስ ሊግ ክህሉ ክጽበ ዝጸንሐ ቻን፣ ድሕሪ ኣህጉራዊ ጸወታታት ምስ ሓለፍቲ እታ ጋንታ ክዘራረብ ምምዳብ እዩ ዝዛረብ። ኣጥቃዓይ ባርሴሎና ኡራጋዊ ሉዊስ ሱዋረዝ ኣብ 2017 ንኸይወጽእ ኣጥቢቖም ንዝለመንዎ ወዲ ጋንትኡ ነበር ኔይማር ጁኒየርስ ኣብዚ ዓመት ናብ ባርሳ ክምለስ ዝከኣሎ ከም ዝጸዓረ ተዛሪቡ። ኣብ ቃለ መሕተት ምስ ናይ ኣርጀንቲና ራድዮ ፎክስ ስፖርት ራድዮ ነዚ ዝተዛረበ ሱዋረዝ፣ ዝሓለፈ ዓመት ብሊቨርፑል ድሕሪ ዝወረዶም ገፊሕ ስዕረት ንመዓልታት ካብ ቤቱ ክወጽእ ይደሊ ከም ዘይነበረ ገሊጹ። ቶተንሃም ንፍላይ ማንታቲ ዝሓለፈ ወርሒ ዘፈረመቶ ሪያን ሰሴግኖን ዝኾነ ስቴቨን ሰሴግኖን ንምፍራሙ ትጽዕር ምህላዋ ተገሊጹ። ስቴቨን ምስ ሓዉ ኣብ ፉልሃም እዩ ክጻወት ጸኒሑ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።